ኤርትራ መተካእታ ነዳዲ ስዑድያ። ሶዲዩም ኤርትራ ነቲ ንነዊሕ ዓመታት ንንግዲ ዓለም ብሒትዎ ዝጸንሐ ነዳዲ ስዑድያ ከም ዝትክኦ ነፋሲት ፖስት ዝተባህለ መርበብ ሓበሬታ ገሊጹ። ኤርትራ ሓንቲ ካብተን ሃብታማት መኽዘን ሶዲዩም ዘለወን ሃገራት ኮይና፣ ብዘለዋ ሃብቲ ሶዲዩም ክዕቀን እንከሎ ድማ ኣብ መበል ሻውዓይ ደረጃ ተሰሪዓ ትርከብ። ኣብ ዓለምና ዘለዋ ተሽከርከርቲ ካብ ተጠቃምነት ነዳዲ ንምግልጋል ብኤሌክትሪክ ንክዓያ ኣብ ዝግበር ዘሎ ጻዕሪ ሊቲዩም ባትሪ ቀዳማይ ምርጫ ኮይኑ ጸኒሑ። ሓድሽ መጽናዕታት ከም ዝሕብሮ ግን ሶዲዩም ብ30 ሚእታዊት ካብ ሊቲዩም ይሓስር ምዃኑ እዩ። እዚ ርኽበት ከኣ ንኤርትራ ሓድሽ ማዕከን ሽሻይ ዝፈጥር እዩ። ሊቲዩም ኣዮን ባትሪ ዋግኡ እናወሰኸ ይኸይድ ብምህላዉ፣ ንዋጋ ኤሌክትሮኒካውያን ተሽከርከርቲ ካብቲ ዘበርኾ ዘሎ እዩ። ዘመናዊ ተንቀሳቓሲ ቴሌፎንን ላፕቶፕን እውን ኣብ ሊቲዩም ኣዮን ዝተሰርሐ ባትሪ እየን ዝጥቀማ። ስለዚ ንዝሓሸን ዝጸረየን ናይ ትራንስፖርትን ቴክኖሎጂ ርክብን ካብ ሊቲዩም ወጻኢ ዝኾነ ባትሪ ምምዕባል ኣገዳሲ ይገብሮ። እቲ ከም ቀዳማይ ኣማራጺ ሊቲዩም ኮይኑ ተቐርቂሩ ዘሎ ድማ ሶዲዩም እዩ። ሶዲዩም ብልዕሊ 1000 ግዜ ካብ ሊቲዩም ይበዝሕ፣ ከምኡውን ንኸተውጽኦ ሕሱርን ቀሊልን እዩ። ሊቲዩም ኣብ መስርሕ ዕደና ዘቑቕካ ከተውጽኦ ክቡር፣ ኣብ ዕንወት ኣከባቢ ድማ ልዑል ክሳራ ዘለዎ ብምዃኑ፣ ካብቲ ካልእ ኣማራጺ ሃሰው ንኽበሃል ዝድርኽ ዘሎ እዩ። 1 ቶን ሊቲዩም ንምውጻእ 2 ሚልዮን ሊትሮ ወይ 500,000 ጋሎን ማይ የድሊ። ምስዚ ኣብ ዓለምና ዝኽሰት ዘሎ ሕጽረት ማይ ከኣ ብኸምዚ ዓቐን ማይ እናዓየኻ ኤሌክትሮኒካዊ ምንቅስቓስ ዓለም ክትመርሖ ኣሸጋሪ ይገብሮ። መርበብ ሓበሬታ ነፋሲት ንተመራጽነት ሶዲዩም ክሕብር እንከሎ ድማ፣ ሶዲዩም ኣዮን ባትሪ ኣብ ዝሰፍሐ ኩነታት ኣየር ክዓዪ ይኽእል ብምዃኑ እቲ ሰሓቢ ዝገብሮ እዩ። ኣብ ውዑይ ይኹን ዝሑል ኩነታት ኣየር ብዘይ ጸገም ኣገልግሎት ክህብ እንከሎ፣ ዘይተቓጻሊ ብምዃኑ ከኣ ዝያዳ ኣርባሒ ይገብሮ ይብል። ህዝባዊት ሪፓብሊክ ቻይና ንብሉጽነት ሶዲዩም ብምግንዛብ ንምምዕባል ባትሪ ሶዲዩም ዓርሞሽሽ ውጥን ሓንጺጻ ትርከብ። ቻይና ንባትሪ ሶዲዩም ዘለዎ ሕፍሰት ጸዓት ማለት ኤነርጂ ደንሲቲ ካብ 160 ክሳብ 200 ንምብራኽ እያ ትዓዪ ዘላ። ነዚ ውጥን ንምስማር ድማ እታ ቀዳመይቲ ጸግዓ ኤርትራ ምዃና መርበብ ሓበሬታ ነፋሲት ይገልጽ። ነዚ ዝተረድአት ቻይና ምስ መንግስቲ ኤርትራ ብምዃን ኣብ ፕሮጀክት ዕደና ኮሎሊ ትዋሳእ ከም ዘላ እቲ መርበብ ሓበሬታ ይሕብር። ቻይና ብኤሌክትሪክ ዝሰርሓ መካይን ብብዝሒ ምፍራይ እንተቐጺላ ንኤርትራ ሃብቲ ከምጽኣላ ምዃኑ ርዱእ እዩ ይብሉ ክኢላታት ቁጠባ ብወገኖም። መርበብ ሓበሬታ ነፋሲት ወሲኹ፣ ኤርትራ ብዘለዋ ዕቑር ጸጋ ሶዲዩም ነታ ኣብ ቀይሕ ባሕሪ ብነዳዲ ሃብታም ዝኾነት ስዑድያ ብምሕላፍ ሓንቲ ኣብ ዓለም ካብ ዝሃብተማ ሃገራት ክገብራ እዩ ብምባል ይገልጽ።